الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، السلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ቅሰት ሙሳ ዓለይሂ ሰላም መበል ካልኣይ ክፋል ክንቅጽል ኢና። መጠረሽታ ግዜ ጠጠው ኣቢልና ኣብታ ቀዳመይቲ መን ምዃኑ ሙሳ ኣፋሊጥናዮ ማለት እዩ። ካብቶም ኡሉል ዓዝም፣ ካብቶም ሓሙሽተ ኡሉል ዓዝም ምዃኑ ገሊጽና። ቀጺልና ኸኣ ተፈላለየ ኣስማታት ኣብ ተፈላለየ ቦታ ንንጉሳት ዝበሃል ዝወሃብ ዝነበረ ሹም ሓደ ካብኡ ፊርዖን ክበሃል ከሎ ኣብ በዓል ግብጺ ዝነበሩ ንጉሳት ዝኾነ ንጉስ ዝመጸ ፊርዖን ይበሃል ማለት እዩ። ኣብ በዓል ሩም ቀይሰር ይበሃል ነይሩ። ኣብ በዓል ፋርስ ከኣኒ ኪስራ ይበሃል ነይሩ። ኣብ በዓል ሓበሻ ከኣ ነጃሺ ይበሃል ነይሩ። ነጋሲ ማለት እዩ ብትግርኛ። ዝኾነ ዝመጸ ንጉስ ነጋሲ ይበሃል። ዝተፈላለየ ኣስማት ኣለዎም ማለት እዮም። ስለዚ ኣብዚ ፍርዖን እዚ ዝነበረ ኣብ ናይ ሙሳ፣ ንሱ ኣብቲ ዩሱፍ ግዜ ዝነበረ ፍርዖን ከም ዘይኮነ ይገልጽ ማለት እዩ። ንሕና ግን ብዙሕ ግዜ ዝመስለና ነይሩ እንታይ እዩ፣ ሓደ ፍርዖን ንሱ ጥራይ እዩ ዝመስለና ነይሩ። ቁርኣን ተዘከረ ፍርዖን ክበሃል ከሎ ልክዕ ምስ ቅሰት ሙሳ ዓለይሂ ሰላም እዚ ፍርዖን እዚ እዩ። ላኪን ካልኦት እውን ብዙሓት ፈራዒና ነይሮም። ፍርዖን ዝበሃል ከኣ ኣብ ግብጺ ዝበሃል ዝነበረ ንጉስ ፍርዖን ይበሃል። ፊርዓውን፣ ሓታ ኣብ ቁርኣን ከማነይ ንፍርዖን ብተርቂቕ እዩ መብዛሕትኡ ግዜ ቁርኣን ዝዝክሮ እምበረይ ተፍኺም የብሉን። ያዕኒ ብጣዕሚ ብትሕትና ገይሩ እዩ ኣላህ ስብሓን ወተዓላ ዝጽውዖ ማለት እዩ። ደሓር እዚ ኣብዚ ዘመን ዩሱፍ ዓለይሂ ሰላም ዝነበረ ፊርዖን ማለት እዩ። ሽሙ መን ይበሃል ነይሩ? ኣልወሊድ ይበሃል ነይሩ። ኣልወሊድ እብን ኣልወሊድ፣ ረያን እብን ኣልወሊድ ይበሃል ነይሩ ማለት እዩ። ኣብቲ ናይ ዩሱፍ ዓለይሂ ሰላም ግዜ ዝነበረ ማለት እዩ። ስለዚ ንሱ እንከሎ ኩሎም መጺኦም ካብ ሻም መጺኦም ኣብ ምስሪ ይቕመጡ ነይሮም። ስለዚ ኣብቲ እዋንቲ እዚ ንጉስ እዚ ንዩሱፍ ዓለይሂ ሰላም ኩሉ ገዲፍሉ፣ እቲ ዓዲ የመሓዳድሮ ነይሩ ዩሱፍ። እዚኦም ህዝቢ ኸኣ ውሑዳት ዝነበሩ ካብ 86 ሰባት ዝመጹ ስጋብ 600,000 ኮይኖም ብሰላም ይነብሩ ነይሮም፣ ሕጉሳት ይነብሩ ነይሮም፣ ጽቡቕ ይነብሩ ነይሮም ማለት እዮም። ኣብ እዚኦም ኩሎም በኒ እስራኤል ማለት እዮም። ፈዓሹ በኒ እስራኤል ከልሙሉክ፣ በቃ ከም ንጉሳት ተቐሚጦም ኣብቲ ዓዲ ማለት እዮም። ምኽንያቱ ዩሱፍ ከኣ ኣቦኡ ያዕቁብ እዩ ነይሩ። ሕጂ ያዕቁብ እስራኤል እዩ ዝበሃል፣ ብኻልእ ሹም በቲ ናሃታቶም እስራኤል እዩ ዝበሃል። ወሊዛሊክ ሕጂ በኒ እስራኤል ንገልጽ፣ ላኪን ሕጂ ሓደ ሰብ እስራኤል ክንብል ከለና ንያዕቁብ ማለት ዓለይሂ ሰላም ማለት እዩ። ስለዚ ወላ ያዕቁብ ከኣ ናህና ነቢ ስለ ዝኾነ፣ ሕማቕ ብዛዕባኦም ክንዛረብ እንከለና ነቶም የሁድ ነቲ ስርሖም ዳ ኢና ሕማቕ ክንዝክሮ ዘለና እምበር በኒ እስራኤል ኣይኮኑን ዝበሃሉ። ምኽንያቱ የሁድ እዮም ዝበሃሉ እቲ ቀንዲ ናሃቶም። ግን በኒ እስራኤል ግና ናይ ያዕቁብ ዘርኢ ዓለይሂ ሰላም ስለ ዝኾነ፣ እቲ ኣጠቓቕማ ንኽንፈልጦ ግዴታ ይኾነና ማለት እዩ። ስለዚ ብቲ እዋንቲ ጽቡቕ ይነብሩ ነይሮም። ድሕሪኡ ግን ሰይድና ዩሱፍ፣ ነቢዩላህ ዩሱፍ ምስ ሞተ ማለት እዩ። ንሱ ምስ ሞተ እንታይ ኮይኑ፣ እቲ ንጉስ ዝነበረ ኸኣ ምስ ሞተ፣ እቲ ኣረያን እብን ኣልወሊድ ዝተባሃለ ካልእ ገዛኢ መጺኡ ማለት እዩ። ኣብቲ እዋንቲ ብጣዕሚ ጽቡቕ ቦታ ነይርዎም፣ ከም ድላዮም ይንቀሳቐሱ ነይሮም። ግን እቲ ኣረያን ምስ ሞተ መን መጺኡ? ቃቡስ ዝበሃል መጺኡ ማለት እዩ። እብኒ ሙስዓብ፣ وكان ظالما كافرا فآذى بني إسرائيل أشد الأذى، وهذا بعد وفاة يوسف عليه السلام ማለት እዩ። እዚ ድሕሪኡ፣ ድሕሪ እቲ ረያን ምስ ሞተ ማለት እዩ፣ ቃቡስ ዝበሃል መጺኡ። ቃቡስ እብኒ ሙስዓብ ዝበሃል፣ እሱ ከኣ ዛልም እዩ፣ ካፍር እዩ። ንበኒ እስራኤል ከኣ ብጣዕሚ ኣሳቕይዎም። እዚ ብሕልፊ ድሕሪ ዩሱፍ ዓለይሂ ሰላም ምስ ሞተ ማለት እዩ። من بعده جاء من بعد فرعون፣ ካልእ ድሕሪኡ ድማ من بعد فرعون أخو الوليد بن مصعب، أخو قابوس بن مصعب، وكانت زوجته آسيا። ድሕሪኡ ከኣ መን መጺኡ ማለት እዩ? جاء من بعد فرعون ከኣ ንሱ ምስ ኣበለ ማለት እዩ፣ ዩሱፍ ዓለይሂ ሰላም ምስ ሞተ፣ ثم جاء من بعد فرعون آخر هو الوليد بن مصعب ዝበሃል ማለት እዩ። እዚ ኣልወሊድ እብኒ ሙስዓብ እሱ ንመን እዩ ከኣ እዚ ሓዉ ንቃቡስ ብን ሙስዓብ ማለት እዩ ዝኸውን ዘሎ። እዚ ቃቡስ እብኒ ሙስዓብ ምስ ሞተ ድማ እሱ እውን ክንደይ ኣሳቒዎም ካፍር እዩ ነይሩ። ድሕሪኡ መን መፂኡ? ኣልወሊድ እብኒ ሙስዓብ። እዚ ከዓ ሓው ነቲ ቃቡስ እብኒ ሙስዓብ ማለት እዩ። وكانت زوجته آسيا። እዚኣ ኣስያ ሰበይቱ ከዓ እዚ ፍርዖን እዚ ኣልወሊድ እብኒ ሙስዓብ ማለት እዩ። ንመን ሓው? ንቃቡስ እብኒ ሙስዓብ። እሱ ከዓ ሞይቱ እዩ። ኣስያ ብንት ሙዛሕም ከዓ ሰበይቱ ነይራ رضي الله عنها። ከምቲ ሓዲስ عن رسول صلى الله عليه وسلم ዝነገረና ማለት እዩ፣ كمل من الرجال كثير ولم يكمل من النساء إلا أربع። يعني ደቂ ሰብ ካብ ደቂ ተባዕትዮ ሲ ብዙሓት ሲ ከሚሎም እዮም። يعني ሙሉኣት ሰብኡት ዝበሃሉ፣ ሙሉኣት ዝተባሃሉ ብዙሓት ሰብኡት ኣለዉ። ካብ ደቂ ኣንስትዮ ግን የለዋን፣ ኣርባዕተ ደቂ ኣንስትዮ ጥራይ እየን ኢሉ ረሱል صلى الله عليه وسلم። መን እየን ንሳተን ከዓኒ? إلا أربع። ረሱል صلى الله عليه وسلم እንታይ يقول النبي صلى الله عليه وسلم ما كمل من النساء إلا أربع። ካብ ደቂ ኣንስትዮ ሙሉኣት ዝተባሃላስ ኣርባዕተ ደቂ ኣንስትዮ እየን። መን እየን ንሳተን ከ? آسيا زوجة فرعون ومريم ابنة عمران፣ ኣዲኡ ንዒሳ ማለት እዩ፣ مريم ابنة عمران، وخديجة بنت خويلد، خديجة زوجة الرسول صلى الله عليه وسلم بنت خويلد ማለት እዩ፣ وفاطمة بنت محمد عليهم السلام رضي الله عنهم أجمعين። ኩላተን እዚአን፣ እዘን ኣርባዕተ እዚአንን ኣብ ቁርኣን ተዘከራን ኣብ ሓዲስ ተዘከራን፣ እዚአን ካሚላት ዝበሃለት። فآسيا كانت صالحة مؤمنة። እዚኣ ኣስያ ሰበይቲ ፍርዖን ኣልወሊድ እብኒ ሙስዓብ ከዓኒ ሳሊሕ ሰበይቲ ሙእሚና እያ ነይራ። ፍርዖን ክምርዓዋ ምስ ደለየ፣ ክምርዓዋ ዘይኮነ እንታይ ዝበሃል፣ ክጋሰሳ ወይ ክጨውያ ደልዩ፣ أن يغتصبها، وأراد فرعون أن يغتصبها يأخذها غصبا፣ ብሓይሊ ዘሪፉ ወይ ብሓይሊ ጨውዩ ክወስዳ ደልዩ ማለት እዩ። عنها ከይፈተወት ንሳ ማለት እዩ። يأخذها أمة፣ ድሕሪኡ ማለት ባሪኡ ክገብራ እሞ ከም ድላዩ ክስረፍ ማለት እዩ። ብኣ ካብ ኣቦኣ ክወስዳ ደልዩ፣ من أبيها، فأبى أبوها፣ ኣቦኣ ኣብዩ ማለት እዩ። እንታይ ኢልዎ? قال هي صغيرة፣ እዚኣ እኮ ንእሽተይ ቆልዓ ኢልዎ። قالت ليست صغيرة፣ ንእሽተይ ኣይኮነትን። قال إذا دفع مهرها فجاءها أبوها قال فرعون፣ እንታይ ኢልዎ ማለት እዩ ፍርዖን? ማህረ ክኸፍልላ እየ እሞ ኣምፃያ ናባይ ኢልዎ። ከይዱ ሓቲትዋ ንጓሉ ማለት እዩ። ፍርዖን ሲ ደልዩኪ ኢላቶ። ድሕሪኡ ንሳ ከዓ كيف أتزوج من كافر ኢላቶ። ከመይ ገይረ ኣነ ምስ ካፍር ዝምርዖ ኢላቶ። እሞ እንድሕር እስኺ ኣቢኺ ኢልዋ፣ قال يهلكك ويهلكني معك፣ ንዓኺ የጥፍኣኪ ንዓይ እውን የጥፍአኒ እንድሕር ኣቢኺ ኢልዋ ማለት እዩ። ድሕሪኡ እንታይ ኢልዋ? يقتلنا كلنا፣ ንኩላትና ክቐትለና እዩ። فقبلت الزواج من فرعون። ድሕሪኡ በቃ ሕራይ ኢላ፣ ነቦኣ ንቤተሰባ ክትብል ሕራይ ኢላ ተመሪዓቶ ማለት እዩ። حرصا على أهلها ورفضت أن تؤخذ أمة። ግን ባርያ ኮይና ክትከይድ ኣይደለየትን። فتزوجها بمهر وعاشت معه هي مباغضة له። ማህሪ ገይሩ ተመርዒ ወሲድዋ፣ ግን ምስኡ ነቢራ ከይፈተወቶ ማለት እዩ። فلم تكن كافرة كانت مؤمنة፣ يعني ሙእሚና ስለ ዝነበረት ካፍር ኣይኮነትን። لكن هذا كان أمر زواجها፣ ብከምዚ ዓይነት መልክዕ ተመርዕያ ማለት እዩ። وكان فرعون هذا الوليد بن مصعب جبارا كافرا ووصل به الجبروت والكفر إلى شيء لم تصله البشرية أبدا، أنه ادعى الألوهية من دون الله عز وجل። እዚ ኣልወሊድ ዝበሃል ከዓኒ፣ እዚ ንጉስ እዚ ወይ እዚ ፍርዓውን እዚ ብከምዚ ዓይነት ተመርዒዋ መፅዩ። ግን ንሱ ድማ ሓደ ነገር ዝገብሮ ዝነበረ፣ كان فرعون الوليد بن مصعب ዝበሃል ጀባር እዩ። يعني ብጣዕሚ ጨካን ዝኾነ ነይሩ፣ ካፍር እዩ ነይሩ። እቲ ናሃቱ ጭካነ ወይ ጀበሩት እቲ ሓይሉ ኣብ ምንታይ በፂሑ ከዓ፣ እቲ ኩፍር ናሃቱ ስጋብ ናይ ደረጃ በፂሑ ማንም ኣብ ደቂ ሰባት ዘይበፅሐ ነገር እዩ። ንሱ ከዓኒ ادعى الألوهية من دون الله፣ በቃ ኣነ ረቢ ኢሉ ማለት እዩ። ካብዚ ዝኸፍአ የለን ማለት እዩ። ኣብ ሱረት ኣልቀሰስ እንታይ ኢሉ ማለት እዩ? ኣያ 3፣ إن فرعون علا في الأرض وجعل أهلها شيعا يستضعف طائفة منهم يذبح أبناءهم ويستحيي نساءهم إنه كان من المفسدين። ቅድሚኡ ግን እንታይ ኢሉና ኣላህ ስብሓን ወተዓላ ከዓኒ ኣብ ኣያ 38፣ وقال فرعون يا أيها الملأ ما علمت لكم من إله غيري። يعني ብጀካይ ካልእሲ ኸላቂ ወይ ረቢ ዝፈልጠልኩም ነገር የለን ኢሉ። መሊሱ ብካልእ ኣያ ከዓ فقال أنا ربكم الأعلى ኣብ ሱረት ናዚዓት፣ ኣነ እየ በቃ ኢሉ። ኣነ እየ ربكم الأعلى፣ በቃ ኣነ እየ ረብኹም ኢሉ ማለት እዩ። ካልእ ወላ ሓንቲ። ስለዚ ካልእ ረቢ ዝፈልጠልኩም የብለይን፣ ኣነ እየ ረብኹም ኢሎም። فنازع الله سبحانه وتعالى في ألوهيته وفي ربوبيته። يعني ምስ ረቢሲ ተወዳዲሩ፣ በቲ ረቢ ምዃኑ፣ በቲ ኢላህ ምዃኑ ሲ ተወዳዲሩ ማለት እዩ። ስለዚ ስብሓነሁ ወተዓላ ከዓ እንታይ ኢሉና ኣብቲ ኣብ ሱረት ኣልቀሰስ ማለት እዩ፣ ኣብ ኣያ 3፣ إن فرعون علا في الأرض وجعل أهلها شيعا يستضعف طائفة منهم يذبح أبناءهم ويستحيي نساءهم إنه كان من المفسدين። ስለዚ እንታይ ገይሩ ማለት እዩ? ፍርዖን قسم الناس إلى طبقات وهم أقل طبقات። እቲ ሰብሲ ክላስ ክላስ ፈልይዎ ማለት እዩ፣ ደረጃ ደረጃ ፈልይዎ ማለት እዩ። ንኣብነት ኣሎ ሕጂ ከማን ኣብ ዝተፈላለየ ሕብረተሰባት እቲ ሃፍታም መጀመርያ፣ እቶም ምሁራት ካልኣይ፣ እቲኦም ወሃከዛ ጠበቃ ይገብርዎ ማለት እዩ። ሰብ ኩሉ ኣብ ኣዱንያ ከይተረፈ ከምቲ እቶቱ፣ ከምቲ ገንዘቡ፣ ከምቲ ፍልጠቱ ብደረጃታት እዩ፣ ክላስ ክላስ እዩ ዝቕመጥ ማለት እዩ። ኣብኡ ከዓ ሽዑ ከምኡ ገይርዎም طبقات في زمن فرعون، في ذلك الزمان بنو إسرائيل فأذلهم ذلا شنيعا فجعلهم عبيد። እንታይ ገይሩ ማለት እዩ? ነዞም ህዝቢ እዚኦም ፈላልይዎም፣ ኣወለን ተፈላለየ ጠበቃ ገይርዎም ወይ ተፈላለየ ክላስ ገይርዎም። ድሕሪኡ ብጣዕሚ ኣሳቂዎም፣ ብጣዕሚ ኣዝይዎም፣ ባርያታት ገይርዎም ማለት እዩ። كانوا الملوك في مصر فأصدر أوامره፣ ያዕኒ እንታይ ትእዛዝ ኣውፂኡ ማለት እዩ፣ أن كل بني إسرائيل عبيد عنده، فكان يستعملهم في الصخرة وفي العمل كالأرقاء والنساء وإماء፣ ኩሉ ነገር ማለት እዩ። እንታይ ኢሉ ማለት እዩ? እዞም በኒ እስራኤል ብምልኦም ሲ ባራዩ ኣብቲ ዓዲ ኣዕሊኑ ማለት እዩ። መግለፂ ሂቡ፣ ኩሉ ሰብ ባራዩ ምዃኖም እዩ ዝፈልጦ። እቶም ኣብኡ ዝቕመጡ ከዓ ኣቅባጥ ማለት እዮም። ኣቅባጥ ምስር፣ ኮፕቲስ ካዚኦም ደቂ ግብፂ እዮም ነይሮም ኣብኡ ኣብቲ ዓዲ። እሶም ከዓ በኒ እስራኤል እንዳተባሃሉ ባርያታት ናይ ደቂ ምስሪ ከም ምዃኖም ዓዲ ሙሉእ ይፈልጥ ማለት እዩ። እሱ ከዓ እንታይ ገብሮም ነይሩ? ንተፈላለየ እንታይ ሽሙ ሓይሊ ዘድልዮ ስራሓውትታት፣ ድኻም ዘለዎ ስራሓውትታት የስርሖም ነይሩ ማለት እዩ። ከም ባራዩ ደቂ ኣንስትዮ ከዓ ከም ኢማ ባርያ ኮይና ግን ከም ድላዮም ዝጥቀሙለን ይገብርወን ነይሮም ማለት እዮም። يأخذ منهن ما يشاء፣ ድላዩ ካብኣተን ይወስድ ማለት እዩ። وجعل هذا حكما عاما ليس فقط وإنما للطبقة العالية من الأقباط سكان مصر، فجعل أهلها شيعا طبقات فرقهم። እንታይ ገይሩ ማለት እዩ? ሕጂ ንዕኡ ጥራይ ዘይኮነ ንፍርዓውን ሲ ወላ እቶም ሃይ ክላስ ዝኾኑ ወይ እቶም ላዕሊ ዘለዉ ሰባት ሲ ነቶም ደቂ በኒ እስራኤል ንዓኣቶም ከማነይ ከም ባራዩ ገይሮም ከም ድላዮም ክጥቀሙሎም ፈቒዱሎም ማለት እዩ። እቶም ኣቅባጥ ምስሪ ማለት እዩ። እቶም ኮፕቲስካ ምስሪ ወይ ድማ ኦርቶዶክስ ደቂ ምስሪ ማለት እዮም። ከምኡ ክገብሩ ፈቒዱሎም። ስለዚ ፈሪቕዎም ማለት እዩ። شيعا ገይርዎም طبقات فرقهم። يقول الله سبحانه وتعالى ويستضعف طائفة منهم። እቲኦም ካብኣቶም ግሩፕ ከዓ ከምቲ ኣብ ኣያ 3 ዝገለጸና ማለት እዩ። إن فرعون علا في الأرض وجعل أهلها شيعا يستضعف طائفة منهم يذبح أبناءهم ويستحيي نساءهم إنه كان من المفسدين። ኣላህ ስብሓነ ወተዓላ ብኸምዚ ገሊጹ ማለት እዩ። يستضعف طائفة منهم فكان قد استضعفهم وجعلهم عبيدا وكانوا بني إسرائيل ينتظرون الخلاص من هذا الذل الذي هم فيه وكانت عندهم بشارة። ስለዚ እስራኤላውያን ብጣዕሚ ኣሳቅይዎም ማለት እዩ። ፍርዖን ስጋብ ዝኣኽሎ ምስ ኣሳቀዮም ብጣዕሚ ብዙሕ ስቃይ ኣሕሊፎም፣ ብዙሕ ሽግር ኣሕሊፎም፣ በቃ ሓደ ተስፋ ዝጽበይዎ ዝነበሩ ንዓኣቶም ከድሕኖም ዝጽበይዎ ዝነበሩ ነይሩ ማለት እዩ። ከም ብሻራ ኮይኑ መጺዎም ማለት እዩ። እዚ ብሻራ እዚ ከዓ እንታይ እዩ ነይሩ? እንታይ እያ እዛ ብሻራ እዚኣ ከዓ ዝጽበይዋ ዝነበሩ? ሓደ ቆልዓ መጺኡ ካብ እንዳ ገዛ ፍርዖን ንዕኦም ከም ዘድሕኖም፣ እዚ ፍርዖን እዚ፣ እዚ ብሻራ እዚ ወይ ድማ እዚ መሐጎሲ ዝኾነ ወረ ይፈልጡ ማለት እዮም። እዚ ከዓ ብኸመይ ገይሮም እዮም ፈሊጦም? جاءت على شكل رؤيا رآها فرعون። እዛ ነገር እዚኣ ከዓ ፍርዖን ንባዕሉ ሲ ኣብ ሕልሙ ሪኡ ማለት እዩ። ፍርዖን ንባዕሉ ሩእያ ምስ ረኣየ ማለት እዩ። ትዝክሩ እንድሕር ኮንኩም ኣብ ናይ ዩስፍ ዓለይሂ ሰላም እቲ ንጉስ ናይቲ ዓዲ ዝነበረ ሩእያ ሪኡ፣ ዩስፍ ፈሲሩሉ እቲ ትርጉም ማለት እዩ። ሕጂ ከዓኒ ኣብዚ ከዓኒ ነፍሰ ሸእ፣ ብዙሕ ነገር ሓደ ሓደ ዝመሳሰል ክንርኢ ንኽእል ኢና። ኣብቲ ገዛ ንኣብነት ናይ እንዳ ዩስፍ ዝነበረ እታ ሰበይቲ ጥዕይቲ ነበረትን፣ ኣብዚ ከኣ ሰበይቲ ፍርዖን ከኣ እሳ እታ ሰበይቲ ሙእሚን፣ ንሱ ከኣ ጥዑይ ዘይኮነ፣ ልክዕ ከምዚ ማንም ኩሉ ሰብ ኣብ ገዝኡ ከጋጥሞ ዝኽእል፣ ኣብ ህይወቱ ከጋጥሞ ዝኽእል ሽግራት እዩ እዚ ቅሰሰል ኣንብያ ዝነግረና ዘሎ። ንምንታይ? ክንመሃረሉ መታን። ርኢናዮ ሰይድና ኢብራሂም ኣቦኡ ኣማናይ ኣይነበረን፣ ኣይኣምን ኢሉ ኣብይዎ ማለት እዩ፣ ይልምኖ ነይሩ። ስለዚ ኣብ ሓደ ቤተሰብ ብዙሕ ነገር ክርከብ ከም ዝኽእል እዩ ዘርእየና። ሓንሳእ ብወለድኻ፣ ሓንሳእ ብሰበይትኻ፣ ሓንሳእ ብደቅኻ። ኑሕ ዓለይሂ ሰላም ወዱ ኣብይዎ ኣይከይድን ምሳኻ ኣይኣምንን ኢልዎ። ሰበይቱ ኣብያቶ። ሉጥ ዓለይሂ ሰላም ሰበይቱ ኣብያቶ። ሕጂ እዚ ኩሉ ትምህርቲ ንሕና እውን ኣብ ህይወትና ንከምዚ ዓይነት ሽግር ከጋጥመና እንከሎ ብኸመይ ዓይነት መፍትሒ ክንፈትሖ ከም ዘለና፣ ካብዚ ከዓ ትምህርቲ ክንወስድ እዚ ከም ዘለና፣ ካብዚ ህይወት ናይ ኣንብያ እዩ ኣላህ ስብሓን ወተዓላ ኣብ ቁርኣን ኣውሪዱልና። ቀሰስ ዝሕክየልና ዘሎ ስቕ ኢልና ጥራይ ንሙትዓ ዘይኮነ፣ ከምዚ ዋቅዕ እዩ ዝነግረና። ቀሰሰል ኣንብያ ክበሃል ከሎ ቁርኣን ከሎ ልክዕ ኣብቲ ህይወትና ዝርከብ ነገር እዩ። ደገፍን ሓገዝን ከም ንረክብ እዩ ዝገብረና ዘሎ። ሙሽ ከምዚ ናይ ዓለም ፊልምታት ናይ በዓል ሆሊውድ ክንደይ ፊልም እስከ ክንደይ ሰብ የባላሽዎ ኣሎ፣ ክንደይ መንእሰይ የባላሽዎ ኣሎ፣ ክንደይ ደቂ ኣንስትዮ መሳኪን ኣሕዋትና ወላ ደቅና ፊልሚ ናይ በዓል ሆሊውድ እንዳረኣያ ልክዕ ኣብ ሓዳር ዘየለ በቃ ኣብ ዓለም ዘየለ ዘይኸውን ነገራት ከምኡ እንዳረኣያ ዓብየን ኣብቲ ህይወቶም ክኣትዉ ከለዉ እንተረኣይዎ ለካ እቲ ናይ ህይወት ናይ ናብራ ካልእ ኣብቲ ፊልም ትሪኦ ካልእ ኮይኑ ይጸንሕ። እዚ ከኣ ንሰብ ምዝንጋዕ ወይ ድማ ምኽዳዕ እዩ ዘርእየካ። ምክንያቱ ካብ ሓቂ ተበገሰ ዘይኮነ ምዃኑ። እቲ ሰብ ግን ስለ ዝምነ፣ ስለ ዝሓልም፣ ከምኡ ክኸውን ስለ ዝደሊ ግን ብጣዕሚ ንከምኡታት ንኽርኢ ይፈቱ ማለት እዩ። ጠቢዒ እዩ። ኣብቲ ነፍስየት ልኢንሳን ናብ ከምኡ ናብ ጽቡቕ በቃ ናብ ጀነት ናብ ታሕጓስ ኩሉ ግዜ ዘለዎ ነፍሱ እያ ትደፋፍኦ። ላኪን ኣብዚ ዱንያ የለን፣ ሙስተሒል ከምኡ ዝበሃል የለን። ብዘይ ሽግር፣ ብዘይ መሻክል፣ ብዘይ ጸገማት፣ ብዘይ ዘይምርድዳእ ኣይከውንን እዩ። ወሊዛሊክ እቲ ቁርኣን ንዑ እዩ መጺኡ። ሽግር ክርከብ ከሎ ከመይ ጌርና ንፈትሖ፣ ሰብኣይን ሰበይትን ክበኣሱ ከለዉ ከመይ ጌሮም ይፈትሕዎ፣ ዓዲ ንዓዲ ክበኣሱ ከለዉ ከመይ ጌሮም ይፈትሕዎ፣ ወሃከዛ። እዚ ቅሰሰል ኣንብያ ኸኣ ኣብ ህይወትና ብተግባር ንክነውዕሎ እዩ ኣላህ ስብሓን ወተዓላ ዝገልጸልና ማለት እዩ። ወሊዛሊክ እዚ ሽግር እዚ ናይዞም ህዝቢ ናይዞም በኒ እስራኤል ዝሪኦ ዘለና ሙኣከድ ኣብዚ ህዝብና ኣብዚ እዋን እዚ ከማን ንርኢ ኢና። ክንደይ ሰብ ተዘሊሞም፣ ክንደይ ሕብረተሰብ ተዘሊሞም ኣብ ክንደይ ዓድታት ከምዚ ዓይነት ሽግር የሕልፉ ከም ዝኾኑ ንፈልጥ ኢና ማለት እዩ። ወሊዛሊክ ኣገዳሲ እዩ እቲ ህይወትና ምስ ቁርኣን ክነተኣሳስሮ፣ ምስቲ ቅሰሰል ኣንብያ ክነተኣሳስሮ ኣገዳሲ እዩ ዝኸውን ማለት እዩ። ስለዚ እንታይ እዛ ብሻራ እዚኣ ድማ እዛ ሕልሚ እዚኣ መን ርእይዋ ማለት እዩ? ሙሳ ርእይዋ፣ ዓፍወን ፍርዖን ርእይዋ ማለት እዩ። እኑ ኣብ ሕልሚ ርእዩ ማለት እዩ። ረኣሃ ፍርዖን ኣይ ሩእያ ፊል መናም ረኣ ናረን ተኽሩጁ ምን በይት ልመቅደስ ፈተእቲ ናሕወ ምስር ፈተሕርቁ ድያር ምስር። እንታይ እዛ ነይራ እዛ ሩእያ ዝረኣያ ድማ ፍርዖን ካብ እዚ ሓዊሲ ካብ ቤተል መቅደስ ካብ ቁድስ ማለት እዩ ካብ ፈለስጢን ወፂኡሲ ናብ ምስሪ ገፁ መፂኡ እቲ ሓዊ እቲ ናይ ምስሪ ዘሎ ገዛውቲ ብምሉእ ቃፂልዎ ማለት እዩ። ስብሓንላህ። ጀሚዕ ድያር ምስር ኢላ ድያር በኒ እስራኤል። ኩሉ ገዛውቲ ኣቃፂልዎ እቲ ሓዊ ንሱ ግን ናይዞም በኒ እስራኤል ናይ እስራኤላውያን ገዛውቲ ግን ኣይተቃፀለን። ፈስተሻራ ልካሃና ናብ መን ከይዱ ማለት እዩ? ጠብዓን ኣብ ዝኾነ ዓበይቲ መንግስትታት ክበሃል እንከሎ ኣብ ዝኾነ እዋን ካብ ቀደም ኣትሒዙ ስጋብ ሕጂ ኩሉ ግዜ መማኸርቲ ኣለዎም። መማኸርቲ ከዓኒ ምሁራት ድዮም፣ ፈላጣት ድዮም፣ ኤክስፓርት ድዮም፣ ሰሓርቲ ድዮም፣ ካህና ድዮም፣ ዝተፈላለዩ ኩሉ ዘመን ከምቲ እዋኑ እዩ። ጠብዓን ከምቲ ዘመኑ እዮም ዝርከቡ እዞም መማኸርቲ ዝበሃሉ ማለት እዮም። መብዛሕትኡ ግዜ ናይቲ ህዝቢ ዝፈልጥዎ ኣተሓሳስባ ፍልጠት ዘለዎም ክእለት ዘለዎም እዮም ዝቐርቡ እንዳ ንጉስ ወይ እንዳ ሓላፊ ዘቕርቡ ሓሳብ። ምኽንያቱ ነቲ መንግስቲ ንክሕግዙ ማለት እዮም። ሙቃብል ንሳቶም ከዓ ይጥቀሙ ንእግሪ መንገዶም ማለት እዩ። ግበረለይ ክገብረልካ ዓይነት ማለት እዩ፣ መሳልሕ ማለት እዩ። መብዛሕትኡ ግዜ ምስ እንዳ ንጉስ ተፀጊዖም ብዙሕ ነገር ዝገብሩ መብዛሕትኡ ግዜ ረቢ ዝፈርሑ ሰባት ኣይኮኑን፣ ንጠቕሞም ንዱንያ ጥራይ ዝጓየዩ ማለት እዮም። ኢላ መን ረሒመላህ ኣይሰኣንን። ከምዞም ክንደይ ሳሊሒን ዝነበሩ ዑለማእ ዝነበሩ ቅድሚ ሕጂ ግን ወላ ንጉስ ኣይግድሶም ወላ ገለ ይግድሶም ንሓቂ ኩሉ ግዜ እንዳተዛረቡ ይነብሩ ነይሮም ማለት እዮም። ወሊዛሊክ ሓታ እቶም ንጉሳት ሓታ እቶም ሓለፍቲ ነቶም ዑለማእ የኽብርዎም ነይሮም። ከምዚ ኣልዕዝ ብን ዓብድሰላም ዝበሃል ሓደ ፍሉጥ ስብሓንላህ ቃዲ ዝነበረ ናሃቱ ታሪክ ክተንብቦ ከለኻ ወላሂ ኣልዓዚም ብጣዕሚ ዓጂብ እዩ ዝኾነካ። ንምንታይ ሓታ እቶም ኡመራ ይፈርሕዎ ነይሮም። ያዕኒ ሓደ እዋን ኣብ መስር እዩ ነይሩ ከማን ንሱ ዕዝ ዓብድሰላም ካብ ሻም እዩ መፂኡ ተቐሚጡ ብዙሕ ዓመታት። ሕጂ እቶም ኣብኡ ዝነበረ ፍቲ እዋን እዚ ንባዕሉ ናይ ዕዝ ዓብድሰላም ንባዕሉ ቅሳ እዩ ሓቂቀተን። ላኪን ትዝ ኢሉኒ ሕጂ ክትሓስቦ ከለኻ እቲ ኣሚር እዚ ግበር ኢልዎ ዕዝ ዓብድሰላም ኣይሰምዕን ምስ በለ እቲ ኣሚር ከይዱ እዛ ገዝኡ ደቁ ሰበይቱ ዘነቕሑቱ ጥርፍርፍርፍ ኣቢሉ ወፂኡ ከይዱ ማለት እዩ ካብቲ ከተማ። ካብቲ ከተማ ዝነበሮ ወፂኡ ከይዱ። ስብሓንላህ ዓዲ ሙሉእ ተገልቢጡ ደድሕሪኡ ሰብ ወፂኡ። ብሙሉእ ዓዲ ወፂኡ ደድሕሪኡ። ዕዝ ዓብድሰላም ዘይብሉ ዓዲ እንታይ ኢልና ንቕመጠሉ ኢሎም ከይዱ። ኩሉ ሰብ ከይዱ ደድሕሪኡ። ወላ ሓደ ዝተረፈ ኣይነበረን። ድሕሪኡ ተነጊሩ እቲ ኣሚር ማለት እዩ ወፂኡ፣ ህዝቢ ብምሉእ ይወፅእ ኣሎ ደድሕሪኡ። ንመን ደኣ ኢኻ ክትገዝእ ኢሎሞ ከይዱ እንደገና እቲ ኣሚር ንዕዝ ዓብድሰላም ለሚኑ በጃኻ ደሓን ተመለስ ዓፉ በለኒ ተጋግየ ኢሉ። እሞ እቲ ዝበልኩኻ ትገብር ዲኻ ኢልዎ፣ እወ ክገብር እየ ኢሉ። ተመሊሱ እቲ ህዝቢ እውን ተመሊሱ እንደገና ፍዕለን ዕዝ ዓብድሰላም በቲ ልክዕ በቲ ኪታቡላህ ወሱነት ረሱሉ ስለ ዝኽተል ስለ ዝነበረ ልክዕ ከምቲ ዝበሎ እቲ ኣሚር ገይሩ ከይዱ። ነዊሕ እዩ ታሪክ ናሃቱ፣ ግን የርእየና ስጋብ ክንደየናይ ኢማኖም ብረቢ ሓያል ከም ዝነበረ፣ ብጀካ ንረቢ ካልእ ዘይፈርሑ ዝነበሩ፣ ወላ ይሙቱ፣ ወላ ይቀተሉ፣ ወላ ይተዓዘቡ፣ ወላ ይተሃረሙ፣ ከምዚ ከማና ፈራሓትን ነዛ ኣዱንያ ከምዚኣ ኢልና ቀጥቀጥቀጥቀጥ ኢልና ሒዝናያ ዘለና ከይንመውት፣ ከይንሳቀ፣ ከይንብል፣ ሰብ ተፀሪፉና በቃ ሓታ በቲ ዲንና ተፀሪፉና ከማን ክንደይ ኢና ንኸውን። ንሳቶም ግን ክንደይ ኣሕሊፎም። ለኣኑ ሓደ ሰብ እንድሕር ኢማን ገይሩ ናይ ግድን ብዙሕ ፈተናታት ክፅበ ከም ዘለዎ ከምቲ ቁርኣን ዝበለና ማለት እዩ። ለኣኑ ኣላህ ስብሓን ወተዓላ ኣብ ሱረት ሳድ ኢሉና 263፣ ኣሊፍ ላም ሚም ኣሓሲበ ናሱ ኣን ዩትረኩ ኣን የቁሉ ኣመና ወሁም ላ ይፍተኑን ወለቀድ ፈተና ለዚነ ሚን ቀብሊሂም ፈለየዕለመና ላሁ ለዚነ ሰደቁ ወለየዕለመና ልካዚቢን። ኣም ሓሲበ ለዚነ የዕመሉነ ሰይኣቲ ኣን የስቢቁና ሳኣ ማ የሕኩሙን። ስለዚ ሓሲበ ናሱ ኣን ዩትረኩ ኣን የቁሉ ኣመና ወሁም ላ ይፍተኑን። ያዕኒ ድሕሪ ኣሊፍ ላም ሚም ማለት እዩ። ሰብሲ ይመስሎ ዶ ንኢ ክግደፍ ኢማነኛ እየ እንድሕር ኢሉስ ብዘይ ፈተናሲ ክተርፍ ማለት ድዩ? ክሓልፎ ማለት ድዩ? ወሁም ላ ይፍተኑን ወለቀድ ፈተና ለዚነ ሚን ቀብሊሂም። ኣላህ ስብሓን ወተዓላ እቶም ቅድሚ ቀደም ዝመፁ እኮ ተፈቲኖም እዮም። ክንደይ ሽግር ኣሕሊፎም እዮም። ክንደይ ፀገም ኣሕሊፎም እዮም። ሚን ቀብሊሂም ፈለየዕለመና ላሁ ለዚነ ሰደቁ። እቶም ሓቀኛታትን እቶም ሓሰውትን ክፈልጦም እዩ ኣላህ ስብሓን ወተዓላ። ለየዕለመና ላሁ ሳዲቂን ወለየዕለመና ኣልካዚቢን። ሚን ቀብሊሂም ወለቀድ ፈተና ለዚነ ሚን ቀብሊሂም ፈለየዕለመና ላሁ ለዚነ ሰደቁ ወለየዕለመና ኣልካዚቢን። ስለዚ ኣላህ ስብሓን ወተዓላ በዚ ፈተና እዚ ክፈልጥ እዩ መን እዩ ሓቀኛ፣ መን እዩ ሓሳዊ። ኣማ ኣሚንካ ግን ብዘይ ፈተና ግን ዘይከውን ነገር እዩ። ለኣኑ እዚ ከዘጋጥም ዝኽእል ማለት እዩ። ስለዚ በኒ እስራኤል ከዓ ክንደይ ሽግር ኣሕሊፎም ማለት እዮም። ክንደይ ፀገም ኣሕሊፎም። እዚ ፍርዖን እዚ ከዓ ንኢ ባራዩ ገይርዎም። ነቶም ጣኢፋ ካብኣቶም ከዓ ንኢ እስተድዒፍዎም ማለት እዩ። ወጀዓለሁም ዓቢደን፣ ከም ዝበልኩኹም ኸላስ ይፅበዩ ነይሮም ማለት እዩ። እዚ ሩእያ እዚ ከዓ ምስ ነገሮም ንመን እዩ ነጊርዎም? ነቶም ካህና። ካህና ከዓ ከም ዝበልኩኹም ርጃል ዲን ዕንደሁ እስተሻረሁም ማ ተፍሲር ሃዚህ ሩእያ፣ እንታይ እያ እዛ ተፍሲር እዛ ናይ ሩእያ ዝረኣኽዋሲ ፈስሩለይ ኢሉ ነዞም ካህና። ካህና ከዓ ንኢ ካህን ዝበሃል ከዓ ጠንቋላይ ማለት እዩ። ጠንቋላይ ወይ ድማ የተካሃን ይኸውን እዩ ንመጻኢ ኢሉ ዝነግረካ፣ በቲ ናይ ዕልሚ ስሕር ወይ ዕልሚ ተከሁን ማለት እዩ። ከምኡ ኢሎም ነጊሮሞ እንታይ ከም ምዃኑ እዚ ሩእያ እዚ ነጊሮሞ። እታ ሩእያ ትርጉማ ከዓ ኣብ ትቕጽል ክፋል ክንቅጽላ ኢና። وأقول قولي هذا وأستغفر الله لي ولكم، والسلام عليكم ورحمة الله وبركاته. ሱዓድ ካብ ስዊድን።